ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ያላ፣ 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 ናብ ጸጋምካ ብል። እወ፣ ይበስዓ ኣለዋ። ብጎና እንተጠዊኻ ቁረጸን በሎ። እወ፣ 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 ኣይትዝሓሉ። ኢሉ ብራድዮ ርክብ እናተዛረበ ሓደ ሽጉጥ ዝዓጠቐ ሓላፊ ህሩግ በሎ። ኢሂታ፣ ተሰዊኡ ድዩ? ሓተቶ ንጋይም ናብቲ ስዉእ እናጠመተ። እወ፣ ተሰዊኡ። ያላ በል ተንስእ፣ ንስኻ ቀጽል። እስከ ንዑ ነዚ ስዉእ ኣልዕልዎ በሎም። በሎ ነቲ ኣብ ጥቕኡ ዝነበረ ሬድዮ ርክብ ዝተሓንገጠ ኦፐሬተር። ጋይም ወልዱ እናሻዕ ንድሕሪት እናጠመተ ናብቲ ብጾቱ ኣብ ሓጺር ግዜ ካብ ድፋዓቶም ወጺኦም ሰጒሞምሉ ዝነበሩ ዘየላቡ ኲናት ገጹ ብጠያይት እናተሳሕተ ጎየየ። ብፍላይ ሓንቲ ጥይት ብጉንዲ እዝኑ ሓሊፋ ሙቐታ ሃፈጽ ምስ ኣበለቶ፣ እዋይ! ኣታ ሎምስ መዓልቲ መስዋእተይ ግዳ ኣኺላ። ኣንቲ ምሕረት ሓፍተይ፣ በቃ ዳግም ከይረኸብኩኽስ ክስዋእ ማለት ድዩ? ብምባል ንነብሱ ሓተተ ጋይም ወልዱ። ልብ ወለድ ዛንታ ወዲ ረዛን መበል 73 ክፋል። ዋይ፣ ቀስ በሊ ምሕረት ሓፍተይ። ኣብዚ ከተማ እኮ ክዳን ወተሃደር ዝለበሰ ጥራይ ኣይኮነን ወተሃደር። እቲ ከምዚ ከማና ሲቪል ዝለበሰ እውን ወተሃደር እዩ። ስለዚ ከይተጥፍእና ተጠንቀቒ። ሓሰውቲ መሊኦም እዮም ኣብዚ ከተማ ምሕረት ሓፍተይ። ቀስ ኢልኪ ከባቢኺ እናተቖጻጸርኪ ተዛረቢ። እምበኣር ቀጺዖሞም ከይዶም። በላኣ ወይዘሮ ኣስመረት እውን ፍሽኽሽኽ እናበላ ንሓብተን ብሕሹኽታ። እዋ፣ ኣትን ቆልዑ፣ ነይበልኦ እንዶ ዝዑላሉ እዙይ፣ ከይተለክማ ናበያኽን ይደልክን። ምስ በለአን ወይዘሮ ስላስ ኣብ መንጎ ዘረበን ኣትየን ከኣ ክልቲኤን ኣሕዋት ተጠማሚተን ካዕካዕ ኢለን ሰሓቓ። ፈሪሕኪ ዲኺ ኣብሻይ? ሓተተት ምሕረት ሽዑ ናብ ኣደኣ ቅርብ ኢላ ብኢደን ሒዛ። ክልሓታው፣ እንታይ መጺኒ እየ ዝፈርሕ? ኢለን ጸግ ኣበልኣ ወይዘሮ ስላስ ንጓለን። እዋ፣ እንታይ ኢኺ ትብሊ እቲ? ክሳብ ስሞም ኣጓይዮሞም ዲኺ ዝበልኪ? ሓተታ ወይዘሮ ኣስመረት ናብ ምሕረት ጽግዕ ኢለን። እወ፣ እወ፣ ካብ ዓዲ ዃላ ወሃብቲ ደገፍ ረዳት ክመጹና እዮም ኢሎም ከይፈርሑ ብቐትሩ ፋሕ ብትን ኣቢሎሞም ከይዶም። እዋይ፣ እሞ እቶም ዓድናኸ ካብ ሞትን መቑሰልትን ደሓን ድዮም? እዋ፣ እንታይ ክድሕኑ ደኣ መሳኪን? በዓል ኣቦኺ ረፋይነ፣ ካሕሳይ፣ ሃይለ፣ ብሩን በላይን ተስፋ ገርግርስን እምባ መይቶም። ደቆም ከዕብዩ ኢሎም ዝዓጠቕዎ ብረት መጥፊእቶም ኮይና። እንታይ ግድኺ? እዋይ መሳኪን። ኣታ እንታይ ገይሮሞም ዝቐትልዎም? ድኻታት ስለ ዝኾኑ ደቆም ከዕብዩ ኢሎም እምበር፣ መዓስ ምስ ጸላእቲ ኮይኖም ኣንጻር ደቆምን ኣሕዋቶም ክዋግኡ ኢሎም ኮይኖም ዓጢቖም? ኤህ፣ ኣቲ ክንደይ ይጭክኑ ነቦታቶም ዝቐትሉ። እዋይ፣ በሊ ንረዘነት ምስ ኣፋናናያ እኳ ምሳኻትኩም ውርድ ኢልና ክንበጽሕ። ምማቶም ዳ ዘይሰማዕና? በላ ወይዘሮ ኣስመረት ስምብድ ኢለን። እዋ፣ ኣይ ሽዑ ካብ ኣስመራ ኣውቶቡስ መሊኦም ቀባሮ መጺኦም ነሮም እንድዮም። እንዳ ቐላት ደኣ እንታይ ኮይኖም ምስኣቶም ዘይመጹ? ጎይሾም ደኣ ኮይኖም ኢልና እኳ ኣልዒልናኩም ነርና። በለኣ ወይዘሮ ስላስ ንጓለን ብጎቦ ዓይነን እናጠመታ። ዋይ፣ ዘይፈለጥና? መን ነጊሩና ኣንቲ ብሻይ? ደሓር ከኣ ሳሕቲ ናብ ስራሕና እንተዘይመጺኦም ምስ ደቂ ዓድና እኮ ብዙሕ ኣይንራኸብን ኢና። እሞ ብኸምኡ ኢኹም ዘይሰማዕኩም ማለት እዩ? እወ፣ እዋ፣ ፈጺምና ኣይሰማዕናን። ጽቡቕ ኣሎ፣ ሕማቕ ኣሎስ፣ ምስ ደቂ ዓድኺ ደኣ ኩሉ ሻዕ ክትራኸቢ ኣለኪ እምበር ኣስሚር ጓለይ። በለኣ ወይዘሮ ስላስ ድምጸን ኣትርር ኣቢለን። መንገዲ ረዘነ ደኣ ንቐዳም ንግሆ ተባሂሉ ነሩሲ፣ እንታይ ኮይኑ ደኣ ንሶኒ ተቐይሩስ ምሕረት ሓፍተይ? በለት ምሕረት ኣብ መንጎ ኣትያ ዘይምልከታ ሕቶ ትሓትት ከይትህሉ እናተሰከፈት። እታ ትማሊ ኣትያ ሎሚ ክትበሪ ዝተሓሰበት ነፋሪት ኣይመጸትን። ጽባሕ ትመጽእ ኢሎምና እንታይ ፈሊጥና? ዋይ፣ እንታይ ኮይኖም ደኣ ከምኡ ዝገብሩ ጓለይ? ካብ ዝሓሰብካዮ መገዲ ክትተዓናቐፍሲ ጽቡቕ ኣይኮነን። ወሰኸት ምሕረት ብትሑት ድምጺ። እንታይ ዘይኮኑ እዚኣቶም? ንነፈርቶም ወተሃደራት ከመላልሱሎም ደልዮም ይኾኑ እምበር፣ ዘይኩሉ ግዜ እዮም ከምኡ ዝገብሩ። ሰላም እወ ኣይረኸቡን። እዋ፣ መርዓት እንዳማትካ ብሓይሊ ወሪስካ ዶ ሰላም ኣሎ እዩ? በላ ወይዘሮ ኣስመረት ንየማነ ጸጋም ቆሊሕ መሊሕ እናበላ ከም ኣመለን። ናይ መን መርዓት እያ ተወሪሻ ኣስመረት ጓለይ? ሓተታ ወይዘሮ ስላስ። ምሕረትን ወይዘሮ ኣስመረትን ተጠማሚተን ምስ ሰሓቓ ኸኣ፣ ወይዘሮ ስላስ እውን መስሓቕኤን ከይፈለጣ ደድሕሪ ደቀን ፍሽኽ በላ። ንጽባሒቱ ሶኒ ንግሆ ምብጋስ ረዘነት ኮይኑ፣ ስድራ ቤት፣ ፈተውትን ኣዝማድን ተጠርኒፎም ናብ ዮሃንስ ራብዓይ ኣህጉራዊ መዕርፎ ነፈርቲ ሰምበል ምስ ከዱ ኸኣ፣ ብሰላም የእትኺ ረዛን ጓለይ፣ ደሓን ኩኒ ረዛነይ፣ ብሰላም እተዊ እዛ ጓለይ። በለኣ ወላዲታ ወይዘሮ ኣስመረት ኣረጋይ ንጓለን ሓቒፈን። እታ ነቲ መዕገቲ ዝተሳእኖ ዛራ ንብዓታ ብመንዲላ ክትሕብስ ምዕጉርታ ዝቐይሐ ረዘነት ቃላት እውን ነተን ደሓን ኩኒ ረዛን ጓለይ፣ ደሓን ኩኒ ረዛነይ ኢለን ዝሓቖፈኣ ወላዲታ ክትፍለየን ኣይከኣለትን። ኣብ ሕቑፈን ተሸጒጣ ኸኣ ብብኽያት ተነኽነኸት። ማማ፣ ማማ ምለስኒ ገዛ። ማማየ በጃኺ ገዛ ምለስኒ። ማማ፣ ማማ፣ ማማ በጃኺ። ኢላ። በለት። ኣዲኣ እውን ተደፋኒቐን ምስኣ በኸያ። ምሕረትን ዓባያ ወይዘሮ ስላስን እውን ምትሕንናቕ ኣደን ጓልን ኣደንጊጽወን ኣራእሰን ደፍኣ። ሰዓት ስለ ዝኣኸለ ግን ኣቦኣ ኣቶ ቃላት መጺኦም፣ "ንዕና ኣቲ!" ብምባል ንረዘነት ብኢዳ እናጎተቱ ንውሽጢ ሒዞማ ኣተዉ። እቶም ከፋንውዋ ኢሎም ናብ ኤርፖርት ዝኸዱ ኣዲኣን ኣሕዋታን ዓባያን ሓትነኣን ከኣ ክሳዕ ብነፋሪት ትበርር መታን ክርእይዋ ኢሎም ናብቲ ኣብ ቀዳማይ ደርቢ ናይቲ ህንጻ መዕርፎ ነፈርቲ ዝነበረ እንዳ ሻሂ ኣትዮም ኮፍ ኢሎም ተጸበዩ። ኣቶ ቐላቲ ምስ ጓሎም ኣቑሑቶም ኣምዚኖም ናብ ነፋሪት ክድይቡ ክሳዕ ዝወጹ ኸኣ ኣብቲ ሰገነት ማለት ባልኮኒ ናይቲ እንዳ ሻሂ ኮይኖም እናዕለሉ ተጸበይዎም። ኣቦን ጓልን ሰሳንጣኦም ተሓንጊጦም ናብ ነፋሪት ክድይቡ ናብቲ ሜዳ መዕርፎ ነፈርቲ ምስ ወጹ ኸኣ ኩላቶም ኣእዳዎም ንላዕሊ እናወዛወዙ ቻው ቻው በልዎም። ረዘነት ናብ ነፋሪት ምስ ኣተወት እውን በተን ንኣሽቱ መሳኹቲ ናይታ ነፋሪት ተቐልቂላ ኢዳ እናወዛወዘት ቻው ቻው በለቶም። ክሳዕ ተበጊሳ ናብ ሰማይ ትበርር ከኣ ደው ኢሎም ተጸበይዋ። ዓባያን ሓትነኣን ዝርከብዎም ስድራ ቤት ረዘነት ብድሕሪ እዚ ናይ ምፍልላይ ንብዓቶም እናደረዙ ናብ ገዝኦም ተመልሱ። ረዘነት ቀላቲ ሶኒ ንግሆ ሰዓት 8 ነታ ተወሊዳ ዝዓበየትላ ምጭውቲ ከተማ ኣስመራን ነቲ ቦኽሪ ናይ ንእስነት ፍቕራ ዝኾነ ማቴዎስ ባህጉን ንድሕሪት ገዲፋ ካብ ምድሪ ተላዒላ ኣብ ክሊ ኣየር ኣስመራ ብነፋሪት ምስ ዘንበየት በብቑሩብ ካብ ኣስመራ ረሓቐት። ደሓን ኩን ማትየ፣ ደሓን ኩን ኣስመራ ጻዕዳ። ቻው። ድማ በለት ብትሑት ድምጺ። ረዘነት ነቲ ንነዊሕ ዓመታት ብፍቕሪ ዘሐጎሳ ብምሉእ ልባ እተፍቅሮን ዘፍቅራን ቦኽሪ ኣፍቃሪኣ ማቴዎስ ባህጉ ሓቒፋ ብምስዓም ስለ ዘይተፋነወቶ ጓሂ ልባ ልዕሊ ዓቕማ ኮይኑ ኣሸገራ። ኣውራ ድማ ኣብ ቤት ማእሰርቲ ስለ ዝገደፈቶ ሻቕሎትን ናፍቖትን ዕረፍቲ ከልኣ። ብሰንከይ ተኣሲሩ እናተሳቐየስ ገዲፈዮ ይኸይድ ኣለኹ። ኣይከይድን ኢለ ክሕነቕ ነይሩኒ። ኣኽ፣ ኣነ ጠላም፣ ንማትየ ጠሊመዮ ማለት እኳ እዩ። ብምባል ኣስናና ሓራቐመት። ብሃንደበት ተሲኣ ድማ ናብ ዓይኒ ምድሪ ናይታ ነፋሪት ከደት። ኣቲ ብሻይ፣ ጽባሕ ሓንኪኪ ክትከዲ በጃኺ ንሎሚ ወዓሊ። በላ ወይዘሮ ኣስመረት ነተን ቅናተን ኣትሪረን ዝዕጠቓ ዝነበራ ወላዲተን ወይዘሮ ስላስ ብኢደን ሒዘን። ዋይ፣ እንታይ መውዓሊ ትስሚር ጓለይ። ሰብኣይ ኣብ ዕጹው ገዛ ንበይኖም ገዲፈ ዘይሓሰብክዎ ሳልስቲ ገይረ ከመይ ገይረ ክውዕል? እቲ ዘንቢለይ ደኣ ቀብልኒ እዛ ጓለይ ብርኽቲ ክኸይድ። ንስኻትኩም ግን ደሓን ጽባሕ ቀስ ኢልኩም ምጹ። ጥዕምቲ ምሳሕ ሰሪሐልኩም ክጸንሕ ኣስሚር ጓለይ። ኢለን ተበገሳ። ደሓን በሊ ንስኺ ኺዲ። ምሕረት ሓፍተይ ግን ክትውዕል እያ። ጽባሕ ምሳና ብሓደ ምስ በላ ወይዘሮ ኣስመረት መስቀል ኣውቶቡስ ዝኸውን ገንዘብ ክህበአን ኣብ ቦርስአን ሃሰሰስ እናበላ። እዋ፣ እንታይ ስራሕ ኣለዋ እያ ትውዕል ቆልዑ ገዲፋ? ሕለፊ ደኣ ንዕናይ። ኢለን ኣጓጠጣላ ወይዘሮ ስላስ ኣዒንተን ኣፍጢጠን ናብ ምሕረት እናጠመታ። ኣቲ ብሻይ ሕክምና እባ ክረአ? በለተን ምሕረት እውን ቅልጥፍ ኢላ። ሕክምና ደኣ ብኣሞኸ ዶ ኣይተረኣኽን? እወ ተረኣየ ነረ። ግን ሽዑ እኮ ተመሊስኪ ምጺ መሊስና ክንምርምረኪ ኢና ኢሎም እዮም እኮ ኣፋንዮም ነሮም። በለት ምሕረት ደሃይ ማቴዎስ ወዳ ንምፍላጥ ሓደ ክልተ መዓልቲ ኣብ ኣስመራ ክትውዕል ስለ ዝደለየት። ኣይ፣ ሕራይ በሊ ወዓሊ። ጽባሕ ጊሓት ግን ኣንጊህኪ ንገዛኺ ምጺ እቲ ቆልዓ። እዚ ሰብኣይ ህጻውንቲ ቆልዑ ደርቢኽሉ ኣብዚ ተራጥጢ። ከይደ በላ ደሓን ወዓላ። ብምባል ኣስቤዘአን ኣብ ሕቖአን ተሓንጊጠን ተበገሳ ወይዘሮ ስላስ። ከይደ በሊ፣ ኣውቶቡስ ኣስቂለያ ክመጽእ ኣስመረት ሓፍተይ። ብምባል ምሕረት እውን ኣመኽንያ ደሃይ ወዳ ንምሕታት ምስ ወላዲታ ናብ እንዳ ኣውቶቡስ ተበገሰት። ኣብ ምዕራፍ ኣውቶቡስ ኣባሻውል ኣብቲ ዓዲ ዃላ ዝብል ታቤላ ዝነበሮ መጸበዪ ኣውቶቡስ ናብ ሓንቲ ሰማያዊ ዝሕብራ ኣውቶቡስ ሰታዮ ምስ ኣስቀለተን ከኣ ብቐጥታ ናብ ኪዳነ ምህረት ገጻ ኣምርሐት። ናብ እንዳ ስዋ እንዳበጠበጥ ከይዳ እውን ኣብቲ ማዕጾ ጽግዕ ኢላ ቀስ ገይራ ኳሕኩሐት። መን ኢኻ እቶ? ምስ በለት ማማ ብርኽቲ ካብ ውሽጢ ኸኣ፣ ኣነ ኣደይ፣ ደሓን ዶ ሓዲርክን? በለታ ምሕረት ብትሑት ድምጺ። እግዚኣብሔር ይመስገን። መን ኢኺ እተዊ? ኢላ ንደገ ቅልቅል በለት ማማ ብርኽቲ። መዓልኪ እዛ ጓለይ፣ ንመን ኢኺ ደሊኺ? በለታ ሽዑ ምሕረት በይና ደው ኢላ ምስ ጸናሐታ። ንማቴዎስ እየ ደልየ ኣደይ። ማቴዎስ ደኣ የለን፣ ኣይመጸን። እውይ፣ ናበይ ከይዱ? ናብዚ እንተይ መጺኺ ኣይትስእንንን ኢኺ እንዲ ደኣ ኢሉኒ ነሩ። እወ ይመጽእ እዩ ምምጻእ ደኣ። ሎሚ ቅነ ግን ሳሉስ ይረኣኽዎን እምበር። ዘመዱ ዲኺ ሓቀይ? በለታ ማማ ብርኽቲ ትኩር ኢላ ዓይኒ ዓይና እናጠመተት። እወ ጽቡቕ ኣለኽን ዘመዱየ። ብኣምሆ ክንጥይቐክን መጺና ነርና እኳ ኢና። እወ ሓቂ ክዘኪረኪ ኣለኹ። ደሓን በሊ ናይ ምሸት ተመለሲ እስከ እንተመጺኡ ክነግረልኪ እየ። ሕራይ እሺ ክምለስ እየ። የቐንየለይ ኣደይ። ኢላ ምሕረት እናሻዕ ንድሕሪት ቆሊሕ ኢላ እናጠመተት ንዮርካቤል ክትረክብ ናብ ሓድሽ ዓዲ ገጻ ተጓዕዘት። ወዲ ረዛን ካብ ዝእሰር ድሮ ክልተ ሰሙን ስለ ዘሕለፈ፣ ኩራራ ዓርኩ ወዲ ረዛን ዘለዎ ቦታ ኣረጋጊጹ ምእሳሩ እኳ ንጸሃይነሽ እንተሓበራ፣ ከም ቀደማ ቀልጢፋ ካብ መዓል ማለት ቤት ማእሰርቲ ከተውጽኦ ግን ኣይከኣለትን። እተን ሰንበት ናይ ምሸት ረዘነት ቅድሚ ምጋሻ ናብ ገዛኣ ጸዊዓ ቆጺራ ዘረከበታ ናይ ዓመት መኽፈል ክራይ ገዛን በብቑሩብ ንቐለብ ማቴዎስ ዝወሃብ ገንዘብን ሒዛ ካብ እንዳ ኣቶ ቐላቲ ዝተመልሰት ጸሃይነሽ ድንጋጸን ሓልዮትን ረዘነት ኣብ ልዕሊ እቲ ዘኽታም ማቴዎስ ስለ ዘሐጎሳ፣ እተን 2400 ብር መስተን ዝተረፈ ሓዊሳ 5000 ብር ዝኸውን ብሽሙ ኣብ ቤተ ንዋት ማለት ኣብ ባንኪ ኣቐመጠትሉ። ካብ መቑሕ ምስ ተፈትሐ ገዛኣ ብናጻ ብዘይ ክራይ ንኸነብረሉ እውን ወሰነት። ጸሃይነሽ ንወዲ ረዛን ካብ ቤት ማእሰርቲ ከተውጽኦ ብዘይምኽኣላ ኣዝያ ጓሃየት። ኣፍቃሪኣ ካብቶም ዝኣሰርዎ ሓይሉ ናጻ ከውጽኦ ብዘይምኽኣሉ እውን ብድኽመቱ ንዓቐቶ። ንእኡ ገዲፋ ካልእ ዝለዓለ ስልጣንን ተሰማዕነትን ዘለዎ ሰብኣይ ክትሕዝ ድማ ወሰነት። ኩራራ እውን ወዲ ረዛን ብኽሕደት ሓለቓ 100 ተሸመ ከም ዝተኣስረ ስለ ዘይፈለጠ፣ ናብ ሓለቓ 100 ተሸመ እናተመላለሰ ዓርኩ ንኽፈትሓሉ ለመኖ። ናብ በዓል የዕብዮ ተኽለን ካልኦት ፈለጥትን ፈተውትን ወዲ ረዛን ዝኾኑ ዓበይቲ ሰባት እናተመላለሰ እውን ዝገበሩ ገይሮም ዓርኩ ካብ ቤት ማእሰርቲ ከውጽእሉ ለመነ። ክሰልጦ ግን ኣይከኣለን። ኩራራ ብድሕሪ ወዲ ረዛን ነታ ማዕረ ነፍሱ ዘፍቅራ ኣስመራ ከተማ ፍጹም ጸልኣ። ናብቲ ብሓደ ዝዘርዎ ዝነበሩ ቦታታት እንተኸደ፣ እቲ ብሓደ ኮይኖም ዘሕለፍዎ ጸወታታትን ዕላላትን እናተራእዮ ቀጨውጨው ጥራይ በሎ። ዓቕሉ እውን ጸበቦ። ኣስመራ ብዘይ ወዲ ረዛን ኬፍ መዓንዳ ያኸ? ንሱን ኣውቶቡስ ሓረጎትን ኣብ ከተማ ተዘይተንቀሳቒሶም ኣስመራ ፎርማ የብላን ያኸ። ከመይ ኣዲኦም ገይሮም ግን ብዘይ ፍርዲ ኣሲሮም ያኸ? በቃ ካብ ዳህራና ሽወያ ጉርሽ እንተተቓጺቦምሲ ንዝደለይዎ ሰብ ስሒቦም ይዳጉኑ ማለት ድዩ? እምባዕ። በለ ኩራራ ብተግባራት ህዝባዊ ድሕነት ስርዓት ደርግ ሓዚኑን ተገሪሙን። እቲ ወዲ ረዛን ካብ ዝእሰር ኣትሒዙ ካብ ቤቱ ዘይወፀ ኩራራ፣ ወላዲቱ ወደን ኣብ ቤተን ምስአን ምውዓል እኳ እንተተሓጎሳ፣ ብዘይ ምኽንያት ኣብ ገዛ ተዓጽዩ ከም ዘይውዕል ብምግማት ግን ብጥዕናኡ ተጠራጠራ። ንሱ እውን ኣብ ቤቱ ተዓምጺጹ ምውዓል ኣዝዩ ከቢድዎ ነበረ። ብፍላይ ከኣ እታ ኣቦኡ ናብ ቤቶም መጺኦም ዘዕርፉላ ግዜ መዓልታዊ ካብ ፋዱስ ክሳብ ሰዓት 2 ናይ ድሕሪ ቀትሪ ናብቲ ጎደና ብምውጻእ ምስ ቆልዑ ገዛውቱ ዳማ እናተጻወተ የሕልፋ ነበረ። ድሕሪ ሰሙን ከኣ ኩራራ ናብ ከተማ ወጺኡ ብጆተኒ ቁሩብ ክዘናጋዕ ናብ ቤት ሻሂ ህይወት እናኸደ ንሃለቃ ኣብ መገዲ ረኸቦ። እታ ኩራራ ዓርከይ፣ እንታይ ደኣ ሓዘንተኛ መሲልካ? እንታይ ተረኺቡ ድዩ? በሎ ሃለቃ ናብቲ ጨጎርጎር ኢሉ ዝነበረ ኩራራ ትኩር ኢሉ እናጠመተ። ወዲ ረዛን ዓርከይ እንድዩ ተሰጂኑ ያኸ፣ ኣይሰማዕኻን ዲኻ? በሎ ኩራራ ዓይኒ ዓይኒ ሃለቃ እናጠመተ። ሰሚዐ እባ፣ እንታይ እሞ ክሳዕ ክንድዚ ዘሕዝን ኣሎ? ኣይ ሕጂ ክፍታሕ እንድዩ። ብምባል ነቲ ነገር ኣቃሊሉ ብምርኣይ ከጸናንዖ ፈተነ ሃለቃ። ክላእ፣ ኣበይ ክፍታሕ ኣታ? ፀሃይነሽ ከምቲ ናይ ቅድሚ ሕጂ ብኣዕሩኽታ ኣቢላ ከተፍትሖ ተዘይክኢላ ደኣ እሞ ካልእ መን ከፍትሖ? ኣኺልዎ ወዲ ረዛን ዓርከይ ያኽ። ንኽንደይ ግን ፈርድዎ ኾኑ ያኽ? በለ ኩራራ ንየማነ ጸጋም ርእሱ እናነቕነቐ። እንድዒ ኣኸ ወያላት በሎ ሃለቃ እውን ብኩነታት ወዲ ረዛን ሓዚኑ። ኣታ ሃለቃ ዓርከይ፣ ምኽሪ ብዛ ደቂቕ እዚኣ ክሰምዕ ናብቲ እንዳ ምዉታት ክኸይድ ደልየስ፣ ወዲ ረዛን ዓርከይ ከይረኣየኒ ኸኣ ፈሪሀ ያኽ። ምስ በሎ ኩራራ ሃለቃ ብልቢ ደንገጸሉ። ኣታ ኩራራ ዓርከይ፣ እታ ኾንካ ኢኻ ምስ ኸውን ያኸ? ንሕናስ ኣዕሩኽትኻ እንዲና። ምስ በሎ ኸኣ፣ ሶሪ ሃለቃ ዓርከይ፣ ኣደያ ኩነታተይ ሪኣ እንታይ ኸ ኾንካ እታ ቆልዓ እናበለት ረቢሻትኒ ወፅየ እምበር፣ ካብ ገዛ እኳ ክወፅእ ኣይሓሰብኩን ነይረ። ኢልዎ ደነነ ኩራራ። በቃ ዳሕና ኣጆኻ ያኸ፣ ንኺድ እሞ ሕጂ ናብቲ እንዳ ምዉታት። ቁሩብ ኣብ ውዕል ኢልና ድሓር ናብ ሲነማ ኦዴን ከድና ፊልምና ንርኢ ኩራራ ዓርከይ። ሽወያ ክትዘናጋዕ ኣለካ። ኣጆኻ እባ ኣይትሕመቕ፣ ከም ሰብኣይ ገጥ በል ያኽ። ምስ በሎ ተተሓሒዞም ናብ እንዳ ምዉታት ከዱ። እቱ ምስ በሉ ኸኣ እቶም ማእሰርቲ ወዲ ረዛን ኣቐዲሞም ሰሚዖም ዝጸንሑ ዓማዊል ናይቲ ገዛ ንኩራራ ምስ ረኣዩ ኣራእሶም ደፊኦም ቃዘኑ እሞ ኩራራ እውን ኣዒንቱ ቁጽርጽር ኢለን ንብዓት ክስዕሮ ደለየ። ኣብቲ ገዛ ጸጥታ ምስ ሰፈነ ኸኣ ዋና ገዛ ማለት ዋጋየ ዓድዋ ብሰራሕተኛ ኣቢላ ንኹላቶም ኣብቲ ገዛ ዝነበሩ ዓማዊል ብስም ወዲ ረዛን ጋበዘቶም። ኣብዛ ደቂቕ እዚኣ ሽዑ ንዝተገብረሎም ግብጃ ከመስግን ከም ኣመሉ ተንሲኡ። ኣብዛ ደቂቕ እዚኣ በለ። ኣብዛ ደቂቕ እዚኣ ወዲ ሰብ ብዘለምቲ ማለት ብዓመስቲ ኣብ ጸላም ተዓጽዩ ኣዒንቱ ይዓውር ኣሎ። ኣብዛ ደቂቕ እዚኣ ወዲ ሰብ ንመሰሉን ንኽብሩን ብሓባር ተንሲኡ ኣንጻር ጨቆንቲ ይቃለስ ኣሎ። ሓቢሩ ስለ ዝተቓለሰ ኸኣ ናይ ግድን ክዕወት እዩ። ኣብዛ ደቂቕ እዚኣ ገስገስቲ ተመሲሎም ተቓለስቲ ዘዕንቅፉ ተዃሉ ይንቀው ኣለዉ። ኣብዛ ደቂቕ እዚኣ ውጹዓት ብቓልሶም ሓርነቶም ተጎናጺፎም ይሽንሁ ኣለዉ። ኣቱም ሰባት ስምዑ፣ እቲ ገባሪ ሰናይ ዝበሃል ጽቡቕ ምስራሕ ዝኽእል ዘይኮነስ እቲ ሕማቕ ምስራሕ ዘይክእል እዩ እሞ ክፉእ ተግባር ካብ ምፍጻም ተጠንቀቑ። ሕማቕ ግብሪ ኣብ መሬት ክብሪ፣ ኣብ ሰማይ እውን ጽድቂ የብላን እብለኩም ኣለኹ። ኣስተውዕሉ። ከለዉ ዝነዓቑ ምስ ተሳእኑ ግን ኣዝዮም ዝናፈቑ ማይን ወለድን እዮም። ስለዚ ነቶም በጃ ነፍስኹም ነፍሶም ዝውፍዩ ወለድኹምን ነቲ ዋሕስ ህይወትኩም ዝኾነ ጽሩይ ማይን ኣኽብርዎምን ኣፍቅርዎምን። ንኣይ ሪኢኹም ተማሃሩ። ኣነ ህክ እታ ንኽትሕብሕበኒ ካብ ወላዲተይ ሕድሪ ተቐቢላ ዝወሰደትኒ በዓልቲ ቤተይ ካብ ገዛይ ምስ ሰጎጎትኒ ወለደይ ተቐቢሎም እንተ ዘየዕቑብኒ ነይሮም፣ ሕጂ ብህይወት ኣይምሃለኹን። ካብ ኣምላኽ ንላዕሊ የለን ፈጣሪ፣ ካብ ወላዲ ንላዕሊ የለን መኻሪ ክበሃል እውን ሰሚዕኹም ኣለኹም። እዚ ሓቂ እዩ። ስለዚ ወለድኹም ዝህብኹም ምኽሪ ስምዕዎን ኣተግብርዎን ኢኹም። ሓደራ፣ ሓደራ፣ ሓደራ። ከምቲ ንዕብየትን ምዕባለን ሃገር ህዝባዊ ምምሕዳር ዘድሊ፣ ጥዕና ኣካላትና ንምሕላው እውን ማዕራዊ ምምሕዳር ክሰፍን ኣለዎ። ባህግና ልዕሊ ዓቕምና ክንደክም ክግድደና የብሉን። ከምዚ እንተ ደኣ ኮይኑ ኸኣ፣ እዚ ሕጂ ንሪኦ ዘለና ብዙሓት ሰባት ዘቑስልን ዝቐትልን ተዓመፅቲ ኣብ ልዕሊ ዓመፅቲ ዘውርድዎ ናይ ዓቕሊ ጽበት ግብረ መልሲ ኣይክንሪኦን ኢና። ወዲ ሰብ ኣብ ምድሪ ንዘሎ ነገር ኩሉ ይፈልጦ እዩ። ንገዛእ ርእሱ ግን ኣይፈልጣን እዩ። ከመይሲ ንነፍሱ እንተ ዝፈልጣ ነይሩ፣ ንትእዛዝ እውን ምሰምዐ ነይሩ እዩ። ኣካልካ ደኺመ ከዕርፍ ክብለካ ከሎ እወታዊ ምላሽ ሃቦ። ሓንጎልካ ስለ ዝኣዘዘ ጥራይ ብሓይሊ ትንቀሳቐስ። ልክዕ እዩ፣ መላእ ኣካል ወዲ ሰብ ብሓደ ኣውቶክራት ማለት ውልቀ መላኺ ብሓንጎል ጥራይ እዩ ዝእዘዝ። እዚ ግን ብግብሪ ክሰዓር ኣለዎ። ዝደኸመ ጭዋዳታትና ንሓንጎልና ብትብዓት እምቢ ኣይሰርሕን ክብሎ ኣለዎ። ንሰባት ካብ ክእለታትና ብዝበለጸ እንታይነትና ዘንጸባርቕ ምርጫና እዩ። ስለዚ እቲ ትመርጽዎን ትሰርሕዎን ነገር ኩሉ ጥቕሙን ጉድኣቱን መርሚርኩም ኣተግብርዎ። ንነፍስኹም ጽቡቕ ጌርኩም ፍለጥዋ፣ በቲ ቅኑዕ መገዲ ኸኣ ምርሕዋ። ዓርኪ ማለት ኩሉ ክጽልምተካ ከሎ፣ ንሱ ግን ንበይኑ ብርሃን ዝህበካ ጥዋፍ ማለት እዩ። ስለዚ ንብጻይኩም ከም ነፍስኹም ኣፍቅሩ። ዝተበደለ ናብ ነጋሲ፣ ዝጸምአ ኸኣ ናብ ፈሳሲ እዩ ዝኸይድ እሞ፣ ክትዕመጹ ከለኹምሲ ናብቶም ልዕል ዝበለ ስልጣን ዘለዎም ሰባት ከይድኩም ደኣ ኣቤት በሉ። ካብ ስቕ ኣሶት ማለት መድሃኒት ኣይርከብን እዩ። ነቲ መድሃኒት ዘይብሉ ኣይትርኣይዎ። እቲ ዝኾነ ኮይኑ ስለ ዝኾነ ዝኸሰርኩሞ ዘይኮነስ፣ ንዝተረፈኩም ጸጋታት እናሓሰብኩም ብተስፋ ናብ ዓወት ገስግሱ። እቲ ምንታይሲ፣ ብዛዕባ ክትልውጦ ዘይትኽእል ናይ ትማሊ ነገር ምሕሳብን ምጭናቕን ክቡር ግዜኻ ምብኻን ጥራይ ስለ ዝኾነ፣ ስለዚ ብዛዕባ ልዕሊ ዓቕምኹም ዝኾነ ነገር ሓሲብኩም ኣይትጨነቑ። ምስ በለ ኣብዛ ደቂቕ እዚኣ፣ እቲ ኣብ የማናይ ጎድኑ ኮፍ ኢሉ ዝነበረ ሃለቃ ንኩራራ ትንክፍ ኣበሎ።